ولد مسبل كيس أنا ناي بامبر جنزب كابزوت علو ناي تمرتي جنزب كابزوت علو نعاد أزود دي نعاهد سريح كامسا أنت بلنا مالتي وات زي هنا من السيلان دحر تعذبنا يو زي بريفرونتال كورتكس انتي قبرلنا وسانا ناتنا مسدرها كوم قبرو زبد حنا سبات كتبتاوي ملس ندلينا كتبتاوي أجابت ندلينا سقط ندابس حنا سراح ندابس حنا سقط ندابس حنا سراح ندابس حنا نخيد مالتيو سقط بس حنا خلو مندسو علنا خنقبرو خلنا شلمات مخانو خردو خلالو سنة لبوناوي مدون قايو نابخم زبطوط الله زنا سنة لبوناوي مدون قاي هدي لنا هنعزب ولنا حراجة الشيء متشم زبد حنا سبات كتبتاوي ملس ندلينا كتبتاوي أجابت ندلينا جن هيوت زيك هنا من السيلان دحر تعذبنا يو ناش حواتنا خرن خلينا انت ولدنا هادك انا خنعذب نخلينا نزود ناسي ولد مسبل كيس انا ناي بامبر جنزب كابزوت علو ناي تمرتي جنزب كابزوت علو ناي كدان جنزب كابزوت علو ناي شيقاق جنزب كابزوت علو نعادا ازود دي نعاهد سريح كامسا انت بلنا مالتي كوم نصبدينا يا هيوت كل نجر نناتا سيج اللوح كالي أبحرشان دحر تعذبنا مجمريات هينا نقبر ندربي انتاي اخلينا هينا ندربي كابتس تدربي اخلي ندابو غولة دحر قزي اندا تخانا اندا صحانا اندا خوسكوسنا اندا بلنا انتا مص دحر قزي وطيت بلنا سلازي قصبتاوي تثبيت نأمرونا خاسيو قصبتاوي تثبيت امنتاي كنرخوان نخيل اب سوشيال ميديا كنرخوان نخلينا اب جيمات كنرخوان نخلينا مغنياتو اب سوشيال ميديا مسكتكا زسحق نجر مسرخبكا شعو خساخا جن دحر غزي لادا يلا ترديهم جيم قاهم خصاوت كلخا شعو امروخا انت يخون صطيلو اب تصوت حسب كاو مستعلخا اب تنبركيا سلازي نحنا نتندليو نجر قصبتاو زيكونسي نباري اغابدا خندل هنكلالنا مالتي هراي prefrontal cortex نبلو أبزناي قدميت ناي حنقولنا زركب كفالالنا زي prefrontal cortex انتاي قبرلنا وسانناتنا كم نوسن يحجزنا يو الصوت راح زي كونه مدب نموصاون يحجزنا يو سلازي إذا نجرزي نايسنا لبوناوي مدنو قاعد نخيكونن زحجزنا زي prefrontal كورتكس سلازخونه ابو نجر اتوكرنا كنعزبن كريون كنكل علنا مغنيات اصو انتي زغبريلناو نخندونكين نخيندونكن وسانتات اب نغبرو نجرات اتعماماتناتنا يقاططرلنا ريغوليت زغبرلنايو كال امرونا شلمات تصبه شلمات كتصبه خنبل كلنا حدا نجر قبر مسبلكا قلطيفكا وصيت تدليلو معناتيو انت زي كوينخه نحنا خمس زلمنايو قسيلنا لمدي نطر ندحر حلينا اذا لمدي خنطريو خلنا اب موداتنا انا زحجزنايو اذا انا حجزنا خلو انت يطقمنا خال ابز نجرزي اتي شلمات اب موداتا اذا نسرحو زلنا نعب خم زلنا نخيد خم زلنا ندسو علنا خنقبرو خلنا شلمات مخانو خردو خلالو ابتي موداتا نرغبو شلمات زيكونسي اتقعزو نبعلو شلمات ناتنا مخانو اندحر ترديونا تزعبي نغري سلازي شلماتنا امرو إلناونزي قليسنا يولنا كم تقدمه زقال اسكلكم ابزنا يسنا لبوناوي مدنو قاياتون كتبتاو عقبت تصبي كتبتاو عقبت كم تسبحلناو اب منتاي اب فيديو جيم نرخبينا اب سوشيال ميديا نرخبينا انت زي كوينا اب لماد كن
3 ورحي 4 ورحي 5 ورح እንዳበልካ مسكرك يا خا خطرخبو تخل بدحريو ግን ናትካ ኮይኑ ቀስ ኢሉ ከምቲ ኩሉ ንጥፈታትካ እሱ ንጥፈታት ኸውን እሞ ከይሓሰብካን ከየስተንተንካን ናብኡ ከም ንኸይድ ስለ ዝገብረና እዚኦም ነገራት እዚኦም ኣተኪርና ክንዕዘቦምን ክንሪኦምን ክንክእል ኣለና ስለዚ ልቢ ኢልኩም ተኸታተሉ ምድንጓይ ሳዕቤን ኣለዎ እዚ ሳዕቤኑ እንታይ ይመስለኩም ፀቕጢ ገብረልካ እስኻ ኣብተን ዝተዋህባና 6 ወርሒ እንተ ደኣ ክንገብሮ ዘይክኢልና መዓልቲ ብዝተቓረበ መጠን ፀቕጢ እንዳበዝሓና ይመፅእ ኣሎ ማለት እዩ 6 ወርሒ እንድሕር ኮይኑ እንታይ ክንከውን ኢና በዚ ነገር እዚ ኣዝዩ ዋይ ከይዳዳ እምበር ከምዚኣ ዶ ትኸውን እንታይ ክገብር ኣለኒ እንዳበልካ ብዙሕ ግዜ እንታይ ሽሙ እንዳገበርና ኢና ንኸይድ ፀቕጢ እንዳበዝሓና ስራሕ እንዳበዝሓና ፀቕጢ እንዳበዝሓና ስራሕ እንዳበዝሓና ንኸይድ ማለት እዩ ፀቕጢ ክበዝሓና ከሎ መጀመርያ እቲ ስራሕና ተደራሪቡ እዩ ዘሎ ካልኣይ ምስ ስድራና ግዜ ንሕልፎ ዝነበርና ግዜ ንሕልፍና ብድሕሪኡ ዓርኽትና መሓዙትና ማለት እዩ ከምዚ እንዳበልና ደደው ኢሎም እንታይ ደኣ ጠፊኻ እምበር ከምዚ ኮንካ እምበር ከምዚ ሓሊፍካ ከምዚ ኮይኑ ክትበሃል ከለኻ እንዳ ፀቕጥኻ እንዳወስኻ መፅእ ኣብ ገክ ግቡኡ ግዜ ኣብቲ ዝመደብካዮ ግዜ ትገብሮ እንድሕር ሃሊኻ ግን ብዘይወል ሓደ ፀቕጢ እንዳ ዓየና ክንከይድ ንኽእል ኢና ማለት እዩ ኣብዚ ነገር እዚ ዝተባላሸወ ዝምድናታት ኣለና ሕራይ ንዓኹም ሕጂ ኣብ ሰሙን ሓንቲ ቪድዮ ኣቕሪበ ኣለኹ እዚ ሓንቲ ቪድዮ እንተዘየቕሪበ ክትፅበይን ኢኹም ሃረር ኢልኩም እንተዘይገይረዮ ኣብ ውሽጥኻ ዝስማዕ ኣሎ እዚ ስምዒት እዚ ምሳኹም እንታይ ገይርኒ ኣሎ ሸፊኑን ኣሎ ዝምድናይ እንታይ ገይርዎ ኣሎ የባላሽወሊ ኣሎ ማለት እዩ ስለዚ ናባኹም ንምብፃሕ በዛ ኣነ እኳ በዛ ናተይ በዛ ንእሽተይ ነገር ብዙሕ ፃዕሪ ክሓልፍ እየ ማለት እዩ ኣብ ኩሉ ንጥፈታትና ኸ ከምኡ ነቲ ስርሓለይ ዝበለካ ሰብ እንተ ደኣ ክስርሓሉ ዘይክኢልካ ዝምድናናትካ እንታይ ኮይኑ ኣሎ ተባላሽ ኣሎ ምስ ስድራኻ ከምኡ ግበሮ ዝበሉኻ እንድሕር ዘይትገብር ሃሊኻ ከምኡ ምሳ ስራሕ ኢኻ ምስ ኣብ ከባቢኻ ዘለዉ ሰራሕተኛታት ምሳኻ ምስ ዝሰርሑ ከምኡ እዚኣ በልግበራ እዚኣ ከምዚኣ ግበራ ክብሉኻ ከለዉ እቲ ዝሃቡኻ ዕዮ እንድሕር ዘይዓሚምካዮ እንታይ ኮንካ ኣለኻ ዝምድናኻ ተፈሓፊሑ ኣሎ ስለዚ ካብዚ የድሕነና ያ ሓቀይ ኣጆኹም መፍትሒ ስለ ዘሎ ብዳህ ዝሕግዙና ነጥብታት እዩ ሕጂ እዚኦም ክንብድሆም ከም ዝኾንና ቃላት ኢልኩም ነይረ ስለዚ ብፅሞና ዶ ሰምዑን ኣለኹም ተኸታተሉ ኢኹም ሕራይ እዞም ዕላማታት ናትና ናብ ምንታይ ንኸፋፍሎም መሊስና ናብ ንኣሽቱ ዕላማታት ንኸፋፍሎም ኣብ 6 ወርሒ እንድሕር ነይሩ እዚ 6 ወርሒ ናብ ክንደይ ነምፀዮ ናብ ሰሙናት ነምፀዮ ኣብ ሰሙን ክንደይ ግዜ ክሰርሕ ኣለኒ እዚ ሰሙን ከ ናብ መዓልታት ነምፀዮ ኣብ መዓልታት ከ ኣብ ሰዓታት እንድሕር ኣምፂናዮ ንመዓልቲ ለሰይ ንበል ፍርቂ ሰዓት እንድሕር ኮይና ቀስ ኢልካ ሃዲእኻ ረጊእኻ ዝወዳእኻያ ነገር እዛ ዝወዳእኻያ ነገር ትጠቕመካ ዶ ከይተጨናነቕና ብዙሕ እዮን ፅፉፍን ብሉፅን ስራሕ ክነቕርብ ንኽእል ኢና ስለዚ እቲኦም ናትና ዕላማታት ናብ ንኣሽቱ ዕላማታት እንዳኸፋፈልና እንድሕር ኣምፂናዮም ዝበለፀ ዕዮ ክንዓይ ስለ ዝኾነ ማለት እዩ ካልእ ስማርት ጎል ክበሃል ሰሚዕና ኣለና እሱ ብምጥቃምካኒ ኣዝዩ ብሉፅ ስራሕ ክንሰርሕ ንኽእል ኢና እዚ ስማርት ጎል ንዘርዝሮ ኤስ ክንብል ከለና ስፔሲፊክ ኤም ሜጀራብል achievable relevant time based smart specific measurable achievable relevant time based ኢለኩም ኣለኹ ማለት እዩ እዚ ሕጂ ክንገብሮ ንኽእል ክጭበጥ ዝከኣል ዕላማታት እንድሕር ጌርና ክንበፅሖን ክንኮኖን እሞኻ ምስ ሰባት ከይተቀያየምና ክኾነላ ኽእል እዩ ንሓደ ሰብ ክትሐጉስ ኢልካ ኖ እኹእለ እንድሕር ኢልካ ግን
ዝባኣሰ ክተቀይሞን ክተጉዮን ስለዝኾና ኣብዚ ነገር እዚ ጥንቃቐ ክንሓተና ኣለዎ ኖ እዚኣ ነገር እዚ ኣይክእላን እዚኣ ነገር እዚ ኣይክእለ እዚኣ ኣብ ክንዲ እዚኣ ግዜ ክውዳእ ኣይክእለ እንታይ ኢልናዮ ዝበለፀን ደስ ኢልዎ ባሂልዎ ይኽሰራ ምሳና ክሰርሕ ምሳና ቀፅል ተዘይኮይኑ ሕራይ ኣምፃይ ኢልካ ግን ኮሜርካ ኣይወዳእኸዮን ኢሉ ምስ ሰብቲ ፋሕጭን ቀራሕ ትብል እዚ ነገር እዚ ንጠንቀቕ ምድንጓይ ንምቁራፅ ተባዕን ፅኑዕን ምዃን እዩ መቸም ሕጂ እዚ ልምዲ እዚ ምፅኢለ ቅይሮየ እንድሕር ንብል ሃሊና ሕጂ ብሕጂ ክንቅይሮየ ንኽእል ኢና ግን እንታይ ንግበር ከምቲ ዝበልኩኹም ውጥናት ነውፅእ ኦኬ ነዚ ኣመል እዚ ክገድፎ ኣለኒ ስለዚ ሎማዓንቲ ክገብሮ ዘለኒ መደባት ንሓንጥጥ ክንገብሮ ዘለና ኻኒ ንገብር ዳ እንተሃሊና ግን ብፅንዓት ብሓቦ ብትብዓት ከዓ ዘኽፍለና ነገር ኣሎ ኣሎ ዳሕራይ ግን ውፅኢቱ ስለ ዝኾነ እዩ ስለዚ ኣብዚ ነገር እዚ ኣዝና ክንጥንቀቕ ክንክእል ኣለና ናይ ሕጂ መደባተይ እዚአን እየን ነይረን ፈቲኹም መን ክትኮኑ ኣዝየ ደስ ዝብለኒ ናተይ ሰናይ ትምኒተይ እውን እዩ ስለዚ የመስግነኩም ሰሰናይን በብሉፅን ንተኸታተልተይን ንቤተሰበይን ንዓኹም ይኹን